ኤርትራውያን ነበርቲ ሰሜን ኣሜሪካን ካናዳን ከም መቐጸልታ ናይቲ በብግዜኡ ዘካይድዎ ኩነታት ሃገሮም ዝፈልጥሉን ኣበርክቶኦም ዝግምግሙሉን ሃገራዊ ምትእኽኻባት መንእሰያት ህግደፍ ኣብተን ሃገራት 10ይ ዋዕላኦም ኣካይዶም። ካብቲ ቦታ ዝበጽሓና ጸብጻብ ኣሎ፣ ኣርሴማ ኣስመሮም ከተቕርበልና እያ። 10ይ ዋዕላ መንእሰያት ህግደፍ ከምኡውን ጉጅለታት ህግደፍ ቁጽሪ 2 ኣብ ሕቡራት መንግስታት ኣሜሪካን ካናዳን ምዕቃብን ምኹላዕን ሃገራዊ ባህልን መንነትን ኣብ ትሕቲ ዝብል ቴማ ካብ 28 ነሓሰ ክሳብ 1 መስከረም ኣብ ከተማ ዋሽንግተን ዲሲ ተቓኒዑ። ኣብቲ ነባራት ሓለፍቲ ውዳበታት፣ ኣባላት ዋርሳይ መንእሰያትን ሕድርን ዝተረኽብሉ ዋዕላ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብቴሌኮንፈረንስ ኣብ ዘመሓላለፎ መልእኽቲ፣ መስርሕ ህንጸት ሃገር ናብ ሓድሽ መድረኽ ክሰግርን መደባት ጥሙር መኸተ ክድልድልን ሕሉፍ ተመክሮ ህዝባዊ ግንባር ገምጊምካ ምሕያሉ ወሳኒ ከም ዝኾነ ብምግላጽ፣ ውዳቤታት ብብዝሕን ዓይነትን ክድራዕን ኣድማዒ ክኸውንን ኣዘኻኺሩ። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ብግዲኡ ኣብ ዘስምዖ ቃል፣ እቲ ዋዕላ መሰጋገሪ መድረኽ ናብ ዝሓየለን ዝበረኸን ሓድሽ ምዕራፍ ከም ዝኾነ ብምጥቃስ፣ ኤርትራዊ መንእሰይ ኣብ ዝሃለወ ሃልዩ፣ ምስ ህዝቡን መሪሕ ውድቡን ኮይኑ ንዝኾነ እንተታት ድሉው ምህላዉ ዘረጋገጸ ዋዕላ እዩ ክብል ኣስሚሩሉ። ኣብ ኤምባሲ ኤርትራ ሓላፊ ጉዳያት መንእሰያትን ውድባዊ ጉዳያትን ኣቶ ዳዊት ሃይለ ብወገኑ፣ ንህሉው ኩነታት ውዳበ መንእሰያት ብዝምልከት ኣብ ዘቕረቦ ጸብጻብ፣ ውዳበ መንእሰያት ዓመታዊ ብብዝሕን ዓይነትን እናሓየለ ይኸይድ ምህላዉ፣ በዚ ድማ ኣብ ትግባረ ሃገራዊ ዕላማታት ርኡይ ፍረ ይምዝገብ ከም ዘሎ ኣብሪሆም። ኣብቲ ዋዕላ ብኤርትራውያን ምሁራት ንኣገዳስነት ምድራዕ ሃገራዊ መንነትን ክብርታትን፣ ውዳበን ረብሓታቱን፣ ስነ ኣእምሮኣዊ ኲናትን ኣገባባቱን፣ ከምኡውን ካልእ እዋናዊ ዛዕባታት ብዝምልከት ኣስተምህሮታት ክወሃብ እንከሎ፣ ኣሜሪካውያን ብሓዙት ኤርትራ ድማ፣ ህዝብን መንግስትን ኤርትራ ልኡላዊ ክብረቶምን ነጻ ፖለቲካዊ መስመሮምን ንምውሓስ ንዘርእይዎ ዘለዉ ዘይጸዓድ ቃልሲ ዘለዎም ኣድናቖት ብምግላጽ፣ ሃገራዊ ረብሓኦም ንምርግጋጽ ኣብ ውሽጣዊ ዓቕሞም ተመርኲሶም ዘካየድዎ ጻዕሪ ብዝለዓለ ክቕጽልዎ ዘለዎም እምነት ገሊጾም። ዋዕለኛታት ኣብ መወዳእታ ዓይነታዊ ገስጋስ ኣብ ውዳበታትን ሃገራዊ ንጥፈታትን ንምርግጋጽ ዝዓለመ 13 ነጥብታት ዝሓዘ ደምዳሚ ኣዋጅ ብምውጻእ ዋዕላኦም ዛዚሞም። ሎሚ ዓመት ብጽቡቕ መጠንን ዝርግሐን ብዝቕጽል ዘሎ ሰናይ ክራማት ተሓጊዙ፣ ዘራእቶም ኣብ ጽቡቕ ደረጃ ከም ዝርከብ ሓረስቶት ንኡስ ዞባ ባረንቱ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብቲ ንኡስ ዞባ ዝናብ ብዓቐንን ዝርግሐን ዛጊት ዝምስገና ስለ ዝኾነ፣ ምስቲ ሓረስቶት ኣቐዲሞም ዝገበርዎ እኹል ቅድመ ምድላዋት ሕርሻዊ ንጥፈታቶም ብጽቡቕ ይቕጽል ከም ዘሎ ገሊጾም። ክራማት ቅድሚ ምጅማሩ፣ ግርሆኦም ብግቡእ ከም ዘደላደሉን ኣብ ንጥፈታት ምዕቃብ ማይን ሓመድን ሓያል ጻዕሪ ከም ዘካየዱን ዝጠቐሱ እዞም ሓረስቶት፣ ኣብ ደረጃ ምውላድን ምሽዋትን በጺሑ ዘሎ ዘራእቶም ኣብ ቆፎኡ ክሳብ ዝኣቱ ጻዕሮም ብዕቱብ ከም ዝቕጽልዎ ኣረጋጊጾም። ብሰብ ሞያ ሕርሻ ብዝወሃቦም ኣስተምህሮን ምኽርን ተሓጊዞም ከካይድዎ ዝጸንሑ ሕርሻዊ ቅድመ ምድላዋትን ካልእ ማእቶታዊ ንጥፈታትን ኣብ ክረምታዊ ዕዮኦም ዓብዪ ኣስተዋጽኦ ከም ዝገበረ ብምምልካት ድማ፣ ኣብ መጻኢ ኣብ ኩሎም ዝውጠኑ ማእቶታዊ ንጥፈታት ብተወፋይነት ከም ዝዋስኡ ገለ ኣንጺሮም። ኣብ ንኡስ ዞባ ባረንቱ ካብ ዝርከብ 10,000 ሄክታር ናይ ሕርሻ መሬት፣ እቲ ኣስታት 9,000 ሄክታር ተዘሪኡ ኣብ ጽቡቕ ደረጃ ከም ዝርከብ ካብ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ዝተረኸበ ሓበሬታ የመልክት። ነበርቲ ራሞዳ ምምሕዳር ከባቢ ጢዖ ኣብ ሓደ ማእከላይ ቦታ ብምጥርናፎም ተጠቀምቲ መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ምጥርናፎም ማይ ንምርካብ ነዊሕ ኣህላኽን ጉዕዞ ከም ዝነበሮም ብምዝካር፣ ኣብዚ ግዜ እዚ ግን ሳላ ዝተጠርነፉ ብቐረባ ምንጪ ጽሩይ ዝስተ ማይ ከም እተዋደደሎም ኣብሪሆም። ቅድሚ ምጥርናፎም ኣብ ፋሕ ዝበላ ንኣሽቱ ዓድታት ይቕመጡ ብምንባሮም፣ ህይወቶም ከቢድ ከም ዝነበረ ዝጠቐሱ እቶም ዜጋታት፣ ካብ ዝጥርነፉ ንደሓር ግን ጠለባቶም በብመድረኹ ክማላእ ብምጅማሩ፣ ዝነበሮም ጸገም ከም እተቓለለ ኣረዲኦም። ሕክምናዊ ኣገልግሎት ንምርካብ ይሽገራ ምንባረን ዝሓበራ ደቂ ኣንስትዮ እታ ዓዲ ብግደአን፣ ተጠርኒፎምሉ ዘለዉ ቦታ ናብ ጢዖ ዘእቱ ጽርግያ ስለ ዘለዎ፣ ብዘይ ጸገም ተጓዒዞም ኣድላዪ ሕክምናዊ ኣገልግሎት ይረኽቡ ከም ዘለዉ ኣብሪሄን። ነበርቲ ራሞዳ ኣብ መወዳእታ ተሪፈን ዘለዋ ዓድታት ንኽጥርነፋ ካብኦም ዝሕተት ክገብሩ ምዃኖም ብምሕባር፣ ጉዳይ ምኽፋት መባእታ ቤት ትምህርቲ ቆላሕታ ክወሃቦ ኣዘኻኺሮም። ራሞዳ ኣብ ምምሕዳር ከባቢ ጢዖ ንኡስ ዞባ ኣራዕታ ትርከብ ኮይና፣ ካብ ኣንጋላ፣ ገላዓለን ደበዩን ዝመጹ ዜጋታት ዝተጠርነፉላ ዓዲ እያ። ነበርቲ ምምሕዳር ከባቢ ለዓይተን ኣብ ከባቢኦም ዝሰላሰል ዘሎ ልምዓታዊ መደባት ንምዕዋት ዝጀመርዎ ንጥፈታት ብልዑል ሱታፌ ከም ዝቕጽልዎ ምስ ኣመሓዳሪ ንኡስ ዞባ ጊንዳዕ ኣብ ዘካየድዎ ርክብ ገሊጾም። ንሳቶም ኣብ ዝሃብዎ ርእይቶ፣ ብሓያል ውዳበ ዝጀመርዎ ዕዮ ብልዑል ወኒ ይቕጽልዎ ከም ዘለዉ ብምጥቃስ፣ ምስ ኣባላት ህዝባዊ ሰራዊትን ኣባላት ሓይልታት ምክልኻልን ብምውሃድ ኣብ ምጽጋን መስመር ነፋሲት ደቀምሓረ ተጸሚዶም ከም ዘለዉ ኣረዲኦም። ኣመሓዳሪ ንዞባ ጊንዳዕ ኣቶ ዑመር ያሕያ ብወገኑ፣ ጎኒ ጎኒ እቲ መደባት ህንጸት ሃገር ንምድፋዕ መንግስቲ ዝወጠኖን ዘሰላስሎ ዘሎ መደባት፣ ህዝቢ ኣብ ዝካየድ ልምዓታዊ መደባት ተሳትፎኡ ከሕይልን ኣብ ከባቢኡ ንዘሎ ጸጋታት ብግቡእ ክጥቀመሉን ብምዝኽኻር፣ ኣብ ግዜ ክረምቲ ንዝረአ ምጥሓስ ሕሩም ግዜ ሕዛእቲ ዕቱብ ምክትታል ክግበረሉ ተላብዮም። ኣዛዚ መደበር ፖሊስ ንኡስ ዞባ ጊንዳዕ ሜጀር ኣሮን ተወልደ ብግድኡ፣ ህዝቢ ኣፍልጦኡ ኣብ ምክልኻል ገበናትን በደላትን ክብ ከብልን ምክትታል ደቁን ከባቢኡን ዝለዓለ ተራ ክጻወትን ብምልባው፣ መንእሰያት ብኽብርታት ሕብረተሰቦም ክግዝኡ ጸዊዑ። ተሳተፍቲ ኣብ መወዳእታ ንምግሃጫ ዝኸውን ቦታ ክፍቀደሎም፣ መስርሕ ምዝርጋሕ መስመር ኤሌክትሪክ ክቕጽል፣ ኣብ ከባቢኦም ዝርከባ ዓድታት ዓጋምቡሳን ዓደርሰን ዝጥርነፋሉ ባይታ ክናደ ዝብሉን ካልኦት ርእይቶታትን ኣቕሪቦም። መበል 69 ውድድር ቮልታ ስጳኛ ብ1 መስከረም ኣዕሪፉ ድሕሪ ምውዓል፣ ትማሊ ሰሉስ ድሕሪ ቀትሪ ቀዳማይ ናይ ውልቂ ናይ ግዜ ውድድሩ ኣሰላሲሉ ኣሎ። ምሉእ ትሕዝቶኡ ተስፋልደት መብራህቱ ብመልክዕ ጸብጻብ ኣዳልይዎ ኣሎ። ኣብዚ ካብ ከተማ ሪያል ሞነስቴሮ ዲ ሳንታ ማርያ ዲ ቮሬላ ጀሚሩ ኣብ ከተማ ቦርጃ ዝወድእን 36.7 ኪሎ ሜተር ርሕቀት ዝሸፈነን ውድድር ዝቕልጠፈ ተቐዳዳማይ ብሽከታ ዓለም ቶኒ ማርቲን ቀዳማይ ኮይኑ ክዕወት ከሎ፣ ወዲ ጋንትኡ ዩራንን ስዊዘርላንዳዊ ፋቢያን ካንቸሌራን ድማ ካልኣይን ሳልሳይን ብምዃን ውድድሮም ፈጺሞም። እስጳኛዊ ኣልቤርቶ ኮንታዶር ነቶም ኣብዚ ውድድር ዘስግእዎ ተቐዳደምቲ ብግዜ ብምብላጽ ራብዓይ ደረጃ ክሕዝ ከሎ፣ እንግሊዛዊ ክሪስ ፍሩም 1 ደቂቕን 32 ካልኢትን ደንጊዩ 10ይ፣ ዕዉት ጂሮ ዲ ኢታልያ 2014 ኮሎምቢያዊ ኒሮ ኪንታና ድማ ብሰንኪ መውደቕቲ ልዕሊ 4 ደቓይቕ ደንጊዩ መበል 82 ተርታ እዩ ክስራዕ ክኢሉ። በዚ ድማ ኣብዚ ውድድር ዕዉት ኮይኑ ንክወጽእ ዘካይዶ ቃልሲ ከም ዘብቅዐ ብዙሓት ተንተንቲ ቅድድም ብሽክለታ ይገልጹ ኣለዉ። ቅድሚ 2 ዓመት ናይ መጀመርያ ጸሊም ተቐዳዳማይ ቮልታ ስጳኛ ብምዃን ፍሉይ ክብሪ ዝረኸበ ኤርትራዊ ተቐዳዳማይ ክለብ ኤምቲኤን ኪቤካ ዳንኤል ተኽለሃይማኖት ኣብዚ ናይ ትማሊ ናይ ግዜ ውድድር ናይዚ ዓመት ዝቐልጠፈ ግዜኡ ብምህራም ብሉጽን ኣደናቕን ውጽኢት ኣመዝጊቡ። ዳንኤል ነዚ ናይ ትማሊ 36.7 ኪሎ ሜተር ርሕቀት ዝሸፈነ ውድድር ክሮኖሜተር ኣብ ሰዓት 50 ኪሎ ሜተር እናተሓንበበ እዩ ዛዚምዎ። ውድድሩ ድማ ብ44 ደቂቕ ብምዝዛም ኣስታት 150 ተቐዳደምቲ በሊጹ መበል 44 ደረጃ ክስራዕ ክኢሉ ኣሎ። ዳንኤል ካብ ዝቐልጠፈ ተቐዳዳማይ ብሽክለታ ዓለም ቶኒ ማርቲን 2 ደቂቕን 52 ካልኢትን ጥራይ ድሒሩ እዩ ጸወትኡ ዛዚምዎ። ምስ ዝነበረ ርሕቀት ማለት 36.7 ኪሎ ሜተር ኣብ ግምት ብምእታው ድማ ዳንኤል ኣብ ውድድር ክሮኖሜተር ሒዝዎ ንዘሎ ብቕዓት ዘንጸባርቕ እዩ። ኤርትራዊ ተቐዳዳማይ ዳንኤል ተኽለሃይማኖት ኣብዚ ውድድር ካብ ዝሳተፉ ዘለዉ ኣፍሪቃውያን ተቐዳደምቲ እቲ ዝበለጸ ውጽኢት ዘመዝገበ ተቐዳዳማይ እዩ። ዳንኤል ኣብ ወርሒ መጋቢት ናይዚ ዓመት እውን ኣብ ውድድር ሰቲማና ኢጣልያ ኣብ ናይ ግዜ ውድድር ታሽዓይ ደረጃ ከም ዝሓዘ ኣይርሳዕን። ኣብዚ ውድድር ዝሳተፉ ዘለዉ ካልኦት ኤርትራውያን ተቐዳደምቲ ናትናኤል ብርሃነ መበል 136 ደረጃ ክሕዝ ከሎ፣ መርሃዊ ቅዱስ ድማ መበል 179 ተርታ ብምሓዝ ጸወትኦም ፈጺሞም ኣለዉ። እስጳኛዊ ኣልቤርቶ ኮንታደር መሪሕነት ቮልታ እስጳኛ ብምሓዝ ቀያሕ ናይ ክብሪ ማልያ ዝወደየ ተቐዳዳማይ ኮይኑ ኣሎ። እዚ ከምዚ ኢሉ እንከሎ፣ ሽዱሽተ መድረኻት ዘጠቓለለ ዙር ሪዮ ዲ ጀኔሮ ብራዚል ተዛዚሙ። ኣብዚ ውድድር ኤርትራዊ መንእሰይ ተቐዳዳማይ መትከል ኢዮብ ብሉጽ ናይ ትሕቲ 23 ዓመት ተቐዳዳማይ ብምዃን ጸወትኡ ከም ዝዛዘመ መርበብ ሓበሬታ procycling.com ኣፍሊጡ። መትከል ንውድድሩ ብ23 ደቂቕን 28 ካልኢትን ብምዝዛም እዩ ንሽልማት ብሉጽ መንእሰይ ተቐዳዳማይ በቒዑ። መትከል መወዳድርቱ ዝነበረ ብራዚላዊ ፒተርሰን ብልዕሊ 5 ደቓይቕ በሊጽዎ እዩ ጸወትኡ ፈጺሙ።